መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ንኦስትርያ ኣብ ናይ ሳልስቲ ናይ ሓዘን መዓልታት ዘእተወ፣ ባንዴራኣ ኣብ ፍርቂ ንኽስቀል ዝቐሰበ ሞት ዜጋታታ ብኸመይ ተፈጺሙ? ዕላማ ፈጻሚኡ ኸ እንታይ እዩ ነይሩ? ትማሊ ሰዓት 10 ቅድሚ ቀትሪ ኣብ ደቡባዊ ክፋል ኦስትርያ ኣብ ከተማ ግራስ ኣብ ሓደ ቤት ትምህርቲ ድምፂ ጠያይቲ ተሰሚዑ። ብህጹጽ ከኣ 300 ኣባላት ፍሉይ ሓይሊ ኦስትርያ ኣብቲ ቤት ትምህርቲ ተረኺቦም። ብርክት ዝበላ ሄሊኮፕተራት እውን ኣብ ሰማያት እቲ ከባቢ ክዝንብያ ተራእየን። ፖሊስ ነቶም ብኣካል ኣብቲ ከባቢ ደው ኢሎም ነቲ ኩነታት ዝዕዘቡ ዝነበሩ ህዝቢ ዝቐድሕዎ ቪድዮታት ኣብ ማሕበራዊ መራኸቢታት ኣብ ክንዲ ምጥቃዕ ንመርመራ ክሕግዝ ናብ ፖሊስ ጥራሕ ክሰድዎ ተማሕጺኖም። በቲ ዓይኒ ብለይ ስኒ ብለይ ዝተኻየደ መጥቃዕቲ ክሳብ ሕጂ 10 ሰባት ተቐቲሎም ኣለዉ። እቶም ትሽዓተ ኣብ ቀጽሪ እቲ ቤት ትምህርቲ ክሞቱ እንከለዉ፣ ሓንቲ ሰበይቲ ትማሊ ምሸት ኣብ ሕክምና ከም ዝዓረፈት ሓበሬታ ወጺኡ። ኣብ ቀጽሪ ቤት ትምህርቲ ካብ ዝሞቱ እተን ሽዱሽተ ደቂ ኣንስትዮ ክኾና እንከለዋ፣ እቶም ሰለስተ ደቂ ተባዕትዮ እዮም። ዝበዝሑ ካብቶም ግዳያት ተማሃሮ ኮይኖም፣ እቲ ነዚ ገበን ዝፈጸመ ሰብ ብኡ ንብኡ ነብሰ ቅትለት ከም ዝፈጸመ ፖሊስ ይሕብር። ብዘይካዚ 11 ሰባት ቆሲሎም ኣለዉ። እቲ ሃንደበት ተኹሲ ከፊቱ 10 ሰባት ቀቲሉ ንኻልኦት 11 ዘቑሰለ መንእሰይ ወዲ 21 ዓመት ኮይኑ፣ ኣብቲ ቤት ትምህርቲ ዝመሃር ዝነበረ ግን ብግቡእ ትምህርቱ ዘይዛዘመ ከም ዝነበረ ዘሎ ሓበሬታ የረድእ። ዝሓዞ ብረት ክልተ ዓይነት ኮይኑ፣ ሓደ ነዊሕ፣ ሓደ ሓጺር ብረት ነይሩ። ነቲ ብረት ብሕጋዊ መገዲ ከም ዝሓዞ ፖሊስ ይገልጽ። ስለምንታይ ነዚ መጥቃዕቲ ከም ዝፈጸሞ ክሳብ ሕጂ ጽጹይ ሓበሬታ እኳ እንተዘየለ፣ እቲ ወዲ 21 ዓመት ፈጻሚ መጥቃዕቲ ግን ኣብ ገዝኡ ናይ መሰናበቲ ደብዳቤ ኣዳልዩ ከም ዝነበረ ፖሊስ ይሕብር። ኣብቲ ደብዳቤ ንስድራ ቤቱ ጥራሕ ብምፍናው ስለምንታይ ነቲ ጉዳይ ክፍጽሞ ከም ዝተገደደ ኣይገለጸን። ከተማ ግራስ 300,000 ህዝቢ ዝነብርዋ ኣብ ኦስትርያ ብዕቤታ ድሕሪ ርእሰ ከተማ ቬና ኣብ ካልኣይ ደረጃ እትስራዕ ከተማ እያ። ክልተ ነበርቲ እታ ከተማ ከምዚ ክብሉ ሓሳቦም ገሊጾም። Freundin dort. Ich habe dann gleich ኣብቲ ቤት ትምህርቲ ትመሃር መሓዛ ኣላትኒ፣ ደዊለላ ክትምልሰለይ ኣይከኣለትን። Einer wie ein Junge zu einer Waffe. ከቢድ ናይ ብረት ምሓዝ ሕጊ እናሃለወ ወዲ 21 ዓመት ከመይ ኢሉ ከምዚ ዓይነት ጽልኢ ተሰኪሙ ንደቂ መማህርቱ ክቐትል ተበጊሱ ኣዝዩ ዝገርም እዩ። ክቡራት ተኸታተልትና፣ ነበርቲ እታ ከተማ ድሕሪ መጥቃዕቲ ደም ንምልጋስ ናብ ሕክምናታት ኣምሪሖም። በቲ ኩነታት ዝተሸቐሉ ኣብቲ ቤት ትምህርቲ ንኽመሃሩ ደቆም ዝለኣኹ ወለዲ ኸኣ ደሃይ ደቆም ንምፍላጥ ብሸቕሎት ናብቲ ቤት ትምህርቲ ክመጹን ክድውሉን ተራእዮም። ህዝቢ ከተማ ግራስ ብተወሳኺ ነቶም ግዳያት ንምዝካር ሽምዓታት ኣብ ምድሪ ብምቕማጥን ብምውላዕን ሓዘኑ ይገልጽ ኣሎ። እቲ ፍጻሜ ኣብ ታሪኽ ኦስትርያ እቲ ዝኸፍአ ኣብ ቤት ትምህርቲ ዝተኻየደ መጥቃዕቲ ኮይኑ፣ መራሒ እታ ሃገር ክርስትያን ሽቶከር እቲ ፍጻሜ ሃገራዊ ትራጀዲ እዩ ክብል ገሊጽዎ። ኦስትርያ ብስፍሓታ ካብ ኤርትራ እትንእስ ንእሽተይ ሃገር ኮይና ኣስታት 9 ሚልዮን ነበርቲ ኣለውዋ። እዛ ኣብ ማእከላይ ኣውሮጳ ተደኲና ዘላ ንእሽተይ ሃገር ኣፍ ደገ ባሕሪ የብላን። ምስ ጀርመን፣ ቸክ ሪፐብሊክ፣ ስሎቫክያ፣ ሃንጋሪ፣ ስሎቬንያ፣ ኢጣልያ፣ ስዊዘርላንድን ሊሽተንሽታይንን ከኣ ትዳወብ። ከባቢ ክልተ ስልሲት መሬታ ብጎቦታት ኣልፐስ ዝተሸፈነ ስለ ዝኾነ፣ እታ ሃገር ሃገረ እምባታት ክንብላ ንኽእል። ምስዚ ኩሉ ግን ሓያል ቁጠባ እትውንን ምስተን ሃብታማት እትስራዕ ሃገር እያ። በዚ ትማሊ ዘጋጠማ ዘሕዝን ፍጻሜ ዝተፈላለዩ መራሕቲ ሃገራት ናይ ሓዘን መልእኽትታቶም ይሰዱላ ኣለዉ። ናብ ካልእ ዜና ምስ እንሰግር፣ ክቡራት ተኸታተልትና፣ ኣብ ኣሜሪካ ኣብ ግዝኣት ካሊፎርኒያ ከተማ ሎስ ኣንጀለስ ንፖሊሲ ምምሕዳር ትራምፕ ኣብ ልዕሊ ስደተኛታት ዝቃወም ሰልፊ ሓምሻይ መዓልቲ ሒዙ ይርከብ። እቲ ጎነጽ ዝተሓወሶ ኣሰካፊ ሰልፊ ናብ መላእ እታ ሃገር ከየስፋሕፍሕ ኣብ ዝፍርሓሉ ዘሎ እዋን፣ ፕረዚደንት ዶናልድ ትራምፕ ናብቲ ራብዓይ መዓልቲ ሒዙ ዘሎ ኣብ ሎስ ኣንጀለስ ዝቕጽል ዘሎ ተቃውሞ 2,000 ኣባላት ሃገራዊ ሓለዋ ከም ዘዋፈረ ሰብ መዚ ገሊጾም። ፔንታጎን ትራምፕ ነቲ ሰልፍታት ተቃውሞ ንምቁጽጻር ዝወስዶ ዘሎ ስጉምቲ ንምሕጋዝ ተወሳኺ 2,000 ሃገራዊ ሓለዋን 700 ሰራዊትን ክዋፈሩ ከም ዝኣዘዘ ኣረጋጊጹ። እቲ ኣብ ግዝኣት ካሊፎርኒያ ከተማ ሎስ ኣንጀለስ ዝካየድ ዘሎ ተቃውሞ ብፍላይ ላቲናውያን ብብዝሒ ኣብ ዝርከብሉ ፓራማውንት ዝተባህለ ከባቢ ብቐዳም ዝጀመረ እዩ። ትራምፕ ቅድሚ ሕጂ ዘዋፈሮም 2,000 ኣባላት ሃገራዊ ሓለዋ ፖለቲካዊ ወጥሪ ከልዕሉ እንከለዉ፣ ኣመሓዳሪ ግዝኣት ካሊፎርኒያ ጋቪን ኒውስኮምን ከንቲባ ሎስ ኣንጀለስ ካረን ባስን ፖሊስ እቲ ከባቢ ንተቃውሞ እዞም ሰልፈኛታት ክቆጻጸር ይኽእል እዩ ብምባል ይምጉቱ። ትራምፕ ስደተኛታት ካብቲ ሃገር ንምስጓግ ዘውፅኦ ፖሊሲ ብምቅዋም ናብ ሰልፊ ዝወፁ ሰባት ንምቁፅጻር ኣባላት ሰራዊትን ከምኡ እውን ተወሳኺ ወተሃደራት ሃገራዊ ሓይሊ ክዋፈሩ ምግባሩ ምትፍናን ፈጢሩሎም። ኣብ ሎስ ኣንጀለስ ኣንጻር ፖሊሲ ኢሚግሬሽን ፕሬዚደንት ዶናልድ ትራምፕ ዝካየድ ዘሎ ተቃውሞታት እናሓየለ ይኸይድ ኣሎ። እዚ ምምሕዳር ትራምፕ ዘይሕጋውያን ስደተኛታት ንምስጓግ ካብ ዝወስዶ ተኸታታሊ ስጉምትታት እቲ ዳሕረዋይ እዩ። ዶናልድ ትራምፕ ሶኒ ምሸት ፖሊስ ኣብ ማእከል ከተማ ሎስ ኣንጀለስ ኣብ ዝርከብ ፌደራላዊ መዳጎኒ ማእከል ኢሚግሬሽን ወጻኢ ብኣማኢት ዝቑጸሩ ሰልፈኛታት ክብትኑ ጀሚሮም። ኣባላት ሃገራዊ ሓለዋ እሱራት ካብቲ ህንጻ ንኸይወፁ ኣብ ሓለዋ ነይሮም። ፖሊስ ሎስ ኣንጀለስ ንሰልፈኛታት ክደፍእዎም ብምጅማሮም ንእሽተይ መጉዳእቲ ዘብጽሑ ጠያይቲ ክትኮሱ ጀሚሮም። ፖሊስ ካብ ዝሓለፈ ሰሙን ዓርቢ ጀሚሩ ተመሳሳሊ ሜላታት ክጥቀም ጸኒሑ እዩ። ካሊፎርኒያ ሕጊ ፌደራልን ልኡላውነት ክፍለ ግዝኣትን ዝጥሕስ ምዃኑ ብምግላጽ ምምሕዳር ትራምፕ ወተሃደራት ሃገራዊ ሓለዋን ወተሃደራት ኣሜሪካ ብምውፋሩ ትኸስስ። ኣሜሪካ ንኸም ህቦብላን ግብረ ሽበራዊ መጥቃዕትታትን ዝኣመሰሉ ህጹጽ ኩነታት ንምምካት እያ ኣባላት ሰራዊታ ኣብ ውሽጢ ሃገር እተውፍር። ዘቤታዊ ስርዓት ንምትግባር ወተሃደራት ኣሜሪካ ምውፋር ግን ኣዝዩ ሳሕቲ ዝረአ ፍጻሜ እዩ። ፔንታጎን ትማሊ ሶኒ 2,000 ወተሃደራት ሃገራዊ ሓለዋ ክወፍሩ ከም ዝተሓተተ ብምርግጋጽ ኣብዚ እዋን እዚ ኣብ ከተማ ሎስ ኣንጀለስ ተዋፊሮም ዘለዉ ወተሃደራት ናብ 4,000 ከም ዝበጽሑ ኣፍሊጡ። ትራምፕ ትማሊ ሶኒ ኣብ ዝሃቦ መግለጺ እቲ ናዕቢ ካብ ቁጽጽር ወጻኢ ንኸይከይድ ብዝሒ ሰራዊት ካብ ምውሳኽ ሓሊፉ ካልእ ኣማራጺ ከም ዘይብሉ ሓቢሩ። ትራምፕ ኣመሓዳሪ ካሊፎርኒያ ጋቪን ኒውሶም ምምሕዳሩ ሰነድ ዘይብሎም ስደተኛታት ንምስጓግ ዝገብሮ ዘሎ ጻዕሪ ንምዕንቃፍ ክጽዕር እንከሎ ክእሰር ይግባእ ብምባል ቶም ሆማን ንዘቕረቦ ሓሳብ ከም ዝድግፍ ገሊጹ። ኣብቲ ክሳብ ሕጂ ዝተኻየደ ተቃውሞ ውሑዳት ሰባት ኣብ ትሕቲ ቀይዲ ከም ዝኣተውን ኣብ ልዕሊ ንብረት ጉድኣት ከም ዝወረደን ይፍለጥ። ፖሊስ ከተማ ሎስ ኣንጀለስ ከም ዝሓበሮ ኣብ ዝሓለፈ ቀዳምን ሰንበትን ሓሙሽተ ፖሊስ ቀሊል መጉዳእቲ ከም ዘጋጠሞም ሓቢሩ። ብሶኒ ፖሊስ ጣልቃ ቅድሚ ምእታዉ ብኣማኢት ዝቑጸሩ ተቃወምቲ ኣብቲ ሰነዳት ዘይብሎም ስደተኛታት ዝተኣስረሉ ፌደራላዊ ቤት ማእሰርቲ ከተማ ሎስ ኣንጀለስ ብምኻድ ኩሎም ናጻ ይውፁ ዝብል ጭርሖታት ኣስሚዖም። ትራምፕ ኣብታ ሃገር ብዘይሕጋዊ መገዲ ዝነብሩ ሰባት ክጥርዝን ዶብ ኣሜሪካን ሜክሲኮን ክዓጹን ቃል ኣትዩ እዩ። ኣብ መዓልቲ ብውሕዱ 3,000 ሰነዳት ዘይብሎም ስደተኛታት ናይ ምእሳር ሽቶ ድማ ኣቐሚጡሎም። ክቡራት ተኸታተልቲ መስትያት ቤትና ዝጸንሐ ክልተ ሓበሬታታት ኣብዚ ተዛዚሙ ኣሎ። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ደሓን ዋዕሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።